ክቡር ፕሬዚደንት፣ ከምዚ ዝበልካዮ፣ እቲ ተወሲዱ ዘሎ ስጉምቲ ምናልባሽ ተኣምራታዊ ዝኾነ ፍታሕ ኣብ ሓፂር ግዜ ኣይምፅእን ይኸውን፣ ግን ኣብ ዕዳጋ ከም ንሪኦ ዘለና ኣብ ገለ ዋጋታት ኣዝዩ ዝጎደለ ኣሎ። ሓደ ጠንቂ ናይዚ እንታይ እዩ? ካልኣይ ከ ንቐጻልነቱ ኸ፣ ቀጻልነት ናይዚ ንምርግጋጽ ኣብቲ ካልእ ሃለኽቲ እውን ከም ዝመጽእ እቲ ለውጢ ንምግባር። ሕጂ እንታይ ኢና ንገብር ዘለና? ምናልባሽ ኣብቲ ዝርዝራቱ እቶም ሒዞሞ ዘለዉ ክፈልጥዎ ክእሉ ኾኑ፣ ግን ናይ ኩላቶም ሃለኽቲ መግቢ ዝርዝር ኣሎ። ናይ ነፍሲ ወከፍ ሃላኺ መግቢ ብልቱግ፣ መሸላ፣ ዕፉን፣ ዳጉሻ ከይተረፈ፣ ጣፍ፣ ስርናይ፣ ናይ ውሽጢ ሃገር ፍርያት፣ ናይ ግዳም ፍርያት ዝተፈላለዩ ኣብ ሓደ ቦታ ጥራይ ዘይኮነ ኣብ ነንበይነን ከተማታት ንገዛእ ርእሰን ከም ዕዳጋታት ክቑጸራ ዝኽእላ እንታይ እንታይ ይመስል ነይሩ እቲ ዋጋታት፣ ምድያቡ ምውራዱ ናብ ምንታይ ይኸይድ ነይሩ፣ ሓደ ከም ኣብነት። ሕጂ ዋጋ ናይ ከምዚኣ ዝኣመሰለት ሃላኺት መግቢ ክንድዚ ነይራ ናብዚ ወሪዳ ኣላ ትብል ኣለኻ። ናይ ብሓቂ ድዩ? ስለምንታይ ወሪዳ? ጠንቃ ክትፈልጣ ክትክእል ኣለካ። ህላዌን ዘይህላዌን ናይቶም ሃለኽቲ ድዩ? እናሃለዉ እንከለዉ ድዩ ዋግኦም ይድይብን ይወርድን ነይሩ? ናቶም ብመንጽር ናይ ካልኦት ሃለኽቲ ዝመዛዘን ዋጋ ድዩ ይውስኖ ነይሩ? ጠለብ ናይ ኣህለኽቲ ድዩ? ስእነት ናይቶም ሃለኽቲ ናይ ገዛእ ርእሶም ድዩ? ወይ ጽባሕ ንጎ ከምዚ ክመጽእ ይኽእል እዩ እሞ ከምዚ ክኸውን ይኽእል እዩ ስለ እተባህለ ድዩ? ክርከብ ይኽእል እዩ ጽባሕ ወይ ኣይክርከብን እዩ እንድሕር ኢልካ ትግምት ኮንካ እሞ ኣብ ምውቕቓዕ ክትኣቱ እንድሕር ኮንካ ኣብ ስፔኩሌቲቭ ዝኾነ ናይ ዋጋታት ምድያብ ምውራድ ክትኣቱ ትኽእል። ልክዑ ኣብ ዕዳጋ ስለ ዘሎን ስለ ጠላቢ ዘለዎን ክሽየጥ ስለ ዝኽእልን ክንድዚ ኮይኑ ዋግኡ ኢልካ ክትዛረብ ይከኣል ድዩ? እዚ ናይ መግቢ ሃለኽቲ እዩ። ናይ ኣካል ጥራይ ዘይኮነ፣ ናይ ሽኮር፣ ናይ ዘይቲ፣ ናይ ጥረ ነገራት፣ ብርስን ካልኦት ደማሚርካ ርኢኻ ተብል፣ እቶም ቀንዲ ኣገደስቲ ሃለኽቲ ዝበሃሉ። ምናልባሽ ደኾን ናይ ነዳዲ ዋጋታት ምውራድ እውን ኣምጺእዎ ክኸውን፣ ካብ ደገ ዝመጽእ እዩ። ነዳዲ ኣዝዩ መሰረታዊ ሃላኺ ወይ ስትራተጂያዊ ሃላኺ ኣብ ኩሉ ህይወት ናይቲ ቁጠባ ተራ ዘለዎ ስለ ዝኾነ፣ መጠነ ሸርፍን ኣብ ዋጋታት ናይ ሃለኽትን ዝተፈላለዩ ኣገልግሎታትን እውን ተራ ስለ ዘለዎ፣ ኮን ደኾን ንሱ ኸውን ኢልካ እውን ክትሓስብ ትኽእል። እዚኦም ኩሎም ኣብ ግምት ኣእቲኻ ሓደ ብሓደ እናተኸታተልካ እቲ ዝረአ ዘሎ ናይ ዋጋታት ምውራድ፣ ምናልባሽ ናይ ባጤራ ቀረብ ኣብ ዕዳጋ ወይ ዑደት ናይ ባጤራ ኣብቲ ዕዳጋ እውን ስለ ዘየለ ደኾን ኸውን መጺኡ ዘሎ። ናይ ወጻኢ ሸርፊ ዋሕዚ ኣብቲ ቁጠባ ብተፈላለየ መልክዓት ስለ ዘሎ ድዩ? ኣብ ጎረባብቲ ናብዚ ዝኣቱ ስለ ዘሎ ድዩ? ካልኦት ኣገልግሎታት፣ ዝተፈላለዩ ኣቑሑት ካብ ደገ ብዝተፈላለየ ዋጋታት ተገዚኦም ክመጹ ዝጸንሑ፣ ዕዳጋ ዝወርዱ ዝነበሩ ዋጋታቶም ምስ ወረደ ናብ ካልኦት ሃለኽትን ኣገልግሎታትን ዘምጽኦ ናይ ዋጋ ምውራድ እዩ። ማእለያ ዘይብሎም ሕቶታት ስለ ዘለዓዕል፣ ኣብ ሓደ ገምጋም ወይ ኣብ ሓደ ብይን ክትበጽሕ ምእንቲ፣ እቶም መለክዒታት ኮፍ ኣቢልካ በቶም መስፈር ሓደ ብሓደ ምስ ግዜ ኣብ ስእሊ ኣብ ዝተፈላለየ መለክዒታት ኣንፈታቶም ናበይ ገጹ እዩ ዝኸይድ ዘሎ፣ ይወርድ እቲ ብመዓልቲ መዓልቲ ብሰሙን ሰሙን ድዩ፣ ኣብ ነንሓድሕዱ እቲ ዋጋታት ምጽልላው እውን ስለ ዘለዎ ብኸምኡ ዝመጽእ ዘሎ ድዩ ክትፈልጥ ምእንቲ ግዜ ይሓትት እዩ። እዚ ሕጂ ናይ ሃለኽቲ ዋጋታት ምውራድ ሓደ ካብቲ ዝህቦ መልሲ እንታይ እዩ? እቲ ዝጸንሐ ዋጋታት መብዛሕትኡ ናይ ምውቕቓዕ ዋጋታት እዩ፣ ስፔኩሌቲቭ። እኽሊ ዓሚ ሳርፕላስ ነይሩ ወይ ድማ ትርፊ ነይሩና፣ ገጂፍ ትርፊ ነይሩ ዓሚ፣ ብፍላይ ኣብ ዞባ ደቡብ። እቲ ሽዑ ዝኣተወ ትርፊ ኣብ ዕዳጋ ኣሰር ኣይገደፈን። ኣብ ምንታይ ኣትዩ? ሆርድ ገይሮሞ ተቐሚጡ ማለት እዩ። ብኸመይ መንገዲ ኣብ ኢድ ወነንቲ ናይ ኣካል ድኳናት ኣትዩ ነበርኖ። ዋጋ ናይቶም መሃለኽቲ እቲኣቶም ምድያብን ምውራድን ሕጂ በቲ ሒዝዎ ዘሎ ኣካል ዝውሰን እዩ። ናይ ዕዳጋ ጠለብን ቀረብን ዝውስኖ ኣይኮነን። መብዛሕትኡ ከዓ ናይ ምውቕቓዕ ዋጋታት እዩ። ከምዚ ኣሎ፣ ከምዚ ኣሎ፣ ከምዚ ክትገብር ትኽእል ኢኻ። ሰብ ምስ ጠመየ ኣጨኒቕካ ደሊኻዮ ዋጋ ወሲንካ፣ ደሊኻዮ መኽሰብ፣ ደሊኻዮ ኣታዊታት ክትገብር ትኽእል ኢኻ። ብፍላይ መንግስቲ እንድሕር ዘይቆጻጸር ኮይኑ፣ ናይ መንግስቲ ኣካላት እንድሕር ብግቡእ ዘይቆጻጸርዎ ኮይኖም፣ ንኸምዚ ዝኣመሰለ ምውቕቓዕ፣ እቲ ምውቕቓዕ ቀይዲ በተኽ ኮይኑ፣ ኣብ ናህሪ ናይ ዋጋታት ዘምጽኦ ሳዕቤናት እዚ ኢልካ ክትግምቶ እውን ኣይከኣል። ናብ 100 ግዜ፣ 200 ግዜ ጥራይ ዘይኮነ፣ 1000 ግዜ፣ 2000 ግዜ ኢልካ ክትከይድ ትኽእል ኢኻ። ካብቲ ናይ ብሓቂ ቁጠባ ወጻኢ፣ እዚ ረቋሒ እዚ ኣብቲ ቁጠባ ምስ ኣተወ፣ ኣብቲ ዕዳጋ ምስ ኣተወ፣ ናይ መንግስቲ ኣካላትን ናይ መንግስቲ ፖሊሲታትን ምቁጽጻር እንድሕር ዘየሎ ኮይኑ፣ የጋልብ፣ የጋልብ፣ ኣብ መወዳእታ መትሓዚ እውን ኣይትረኽበሉን ኢና። ሕጂ እቲ ምውራድ ናይ ዋጋታት፣ ናይ ከምዚ ዝኣመሰለ ምግላብ ናይ ዋጋታት ዛሕሊ ድዩ ዘርእየና ዘሎ፣ ወላ ናይ ብሓቂ ዋጋ ናይቶም ሃለኽቲ ናብ ልክዖም ስለ ዝወርዱ ዘለዉ እዩ ዝመጽእ ዘሎ ክትፈልጥ፣ ሃዲእካ ቁርብተይ ናይ ቁጽሪ ሕሳባትካ ክትገብር ትክእል ኣለካ።